መሪጽኩምና ምሳና ስለ ዘለኹም ኣዚና ነመስግን። ንሰዓት ዝሓዝናዮም እዋናውን ኣገደስትን ሓበሬታታት ድማ ናባኹም ክነቕርብ ኢና። ብፈለማ ግን ኣርእስተ ዜና። ኣብ ትግራይ ዝውረ ዘሎ ጉዳይ ግፋ ሓቀኛ ሓበሬታታት ክነቕርበልኩም ኢና። ንሻብዓይ ሓፈሻዊ መረጻ ተመዝጊቦም ካብ ዝነበሩ ውድባት እቶም ሽዱሽተ ካብ ውድድር ወጻኢ ከም ዝኾኑ ተረጋጊጹ ኣሎ። ኣብ ኣዲስ ኣበባ ቅድስት ስላሴ ብምሽጥር ዝተቐበረ መራሒ ኣሎ። መን እዩ? ክትሰምዕዎ ኢኹም። ኤርትራን ግብጽን ሓበራዊ ልምምድ ከካይዳ እየን ተባሂሉ ኣሎ። ኣሜሪካ ሓዱሽ መጥቃዕቲ ፈጺማ ኣላ። ንሎሚ ናይዚኦምን ካልኦትን ዜናታት ሒዝናልኩም ኣለና። ናብቲ ፈላማይ ዜና ክንሰግር። ኣብ ትግራይ በብኸባቢኡ ናይ ግፋ ሓበሬታታት ክወፁ ቀንዮም እዮም። ሕዚ እውን እቲ ሓበሬታ እናቐጸለ እዩ። ኣብ ከባብታት ሽረ፣ ዓብዪ ዓዲ፣ ዞባ ምብራቕን ማእኸልን ግፋ ከም ዘሎ ክዝረብ ዝቐንየ ኮይኑ። ናብ ብዙሓት ከባቢታት ደዊለ ክሓትት ሞኪረ ነይረ። ኣብ ኩሉ ከባቢታት እዩ ማለተይ፣ ብኣልማሚት እዩ ኣብ ኩሉ ከባቢታት ዝግፈፍ ዘሎ። ዝግፈፍ ዘሎ ከ መን እዩ ዝብል፣ ንሕዚ ንግዚኡ መን እዮም ዝገፍዎ ዘሎ፣ ንመን እዩ ዝብል ክንሓትት ሞኪረ ነይረ። ሶ ኣብ ኩሉ ከባቢታት ትግራይ ካብ ኣሃዱ ሰራዊት ዝበሃል ገዲፍዎ ማለተይ፣ ተስፋ ቆሪፁ ነናብ ውልቃዊ መነባብሮ ክደፍእ፣ እንተስ ናብ ትምህርቱ ክኸይድ፣ እንተስ ናብ ንግዱ፣ በቃ ተስፋ ቆሪፁ ናብ ውልቃዊ ስርሑ፣ ናብ ናብርኡ ከይዱ ዝነበረ መንእሰይ፣ ተስፋ ቆሪፁ ገዲፍዎ ዝነበረ ሓደ ብምኽንያት እቲ ሰራዊት ናይ ህወሓት እዩ፣ ናይ ሓደ ውድብ ኢና፣ ናይ ሓደ ውድብ ዕላማ ኢና ንድግፍ ኢሉ እቲ ኮርን ልዕሊ ኮርን ዝበሃል ናይ ህወሓት ወታደራዊ ኣመራርሓ ምስ ወሰነ ገዲፍዎ ነናብ ገዝኡ ዝኸደ። ሕዚ ገዲፍዎ ናብ ገዝኡ ዝኸደ፣ ድሕሪ እቲ ውሳነ ገዲፍዎ ናብ ገዝኡ ዝኸደ ኣሎ፣ ገዲፍዎ ካብ ዓዲ ዝጠፍአ ኣሎ፣ ዝተሰደደ ኣሎ፣ ካብ ትግራይ ዝወፀ፣ ገዲፍዎ ድማ ናብ ሓይልታት ሰላም ዝበሃል፣ ያው ናብቲ ኣብ ዓፋር እና ኣብ ፀለምቲ ከባቢ ዘሎ ዕጥቃዊ ቃልሲ ክገብር እየ ዝበለ ሓይሊ ዝተፀንበረ ኣሎ። ሕዚ እቲ ዝኸደ ኦረዲ ኣይረኸብዎን ዘለዉ። እቲ ዝተሰደደ እውን ኦረዲ ተሰዲዱ እዩ። እቲ ሕዚ ዘሳድዎ ኣለዉ ብክልተ ብሰለስተ ምኽንያት። ቅድም ክብል ኣብ ገድሊ ዝነበረ ምልስ ተጋዳላይ ምግዳል ዘቋረፁን ዝኣመሳሰሉ ድሕሪ ፕሪቶርያ ዝወፀን እናበሉ ይገፉ ምንባሮም ዝገልፁ ሓበሬታታት፣ እቶም ናይ ሕዚ ዝግፈፉ ዘለዉ እውን ሲቪል መናእሰይ ሓዊሱ ብኣልማሚት ምዃኑ ተገሊጹ። ብፍላይ ምስቲ ግፋ ተተሓሒዙ ዝገብርዎ ዘለዉ፣ እንድሕር ንስኻ ውላድ ሃሊካ፣ ውላድካ ወይ ከዓ ንስኻ ዳሕና መንእሰይ ብዚ ዕድመ እዚ ተኮይንካ፣ ኣብ ገጠር ተትኸውን ተገፊፍካ ምሃለኻ ባይዘወ። ንስኻ ተዘይተገፊፍካ በዓልቲ ገዛኻ ትእሰር። በዓልቲ ገዛኻ ተዘይሃልያ ኣብ ገዛ ዘለዉ ህፃውንቲ ቆልዑ ይኹኑ፣ ስድራ ይኹኑ፣ ዋላ ኣባሓጎ ይኹን፣ ዋላ ገዛሕ ይኹን ይእሰር። ከምዚ ገይሩ ማለት እንታይ እዩ እዚ? እዚ እቶም ተጋሩ መራሕቲ ድዮም? እቶም ተቓሊስና ዝመለስናዮም መራሕትና ድዮም ከምዚ ዝገብሩና ዘለዉ? ንምንታይ እዩ ከምዚ ዝግበር? ንምንታይ ኢና ከምዚ ንንገላታዕ ዘለና? ካብኡ ድማ ከምልጥ ዝሞከረ ወይ ግዛዕ ዝገበረ ድማ ብጥይትን ብካሊእን መልሲ ምሃብ። እዚ ፍፁም ካብ ትግራዋይነት ዝወፀ ጉዳይ እዩ። ብስሩ ኩሉ እውን ክኹንኖ ዝግባእ፣ ጌጋ እውን ክበሃል ዝግብኦ፣ ዕረፉ እውን ክበሃሉ ዝግብኦም ጉዳይ ይመስለንና። ብከምዚ መንገዲ ከተዕውቶ ትኽእል። መጀመርያ ከምቲ ዝበልካዮ እቲ ንፅረት ፈጢርካ፣ ዘተ ጌርካ፣ ምስ ህዝቢ ተራኺብካ፣ ህዝቢ ዝሓቶ ዘሎ ሕቶ እንታይ እዩ፣ ብኸመይ ንውፃእ ኢልካ፣ ተማኺርካ፣ ፅሑፍ ኣቕሪብካ፣ መእመኒ ኣቕሪብካ፣ ድሕሪኡ ኣብቲ ዘተ ተምፅኦ ወይ ከእምነካ ወይ ተእምኖ ኢኻ፣ ድሕሪኡ ፍታሕ ሒዝካ ክትመፅእ ኢኻ። እንተዘይኣለ ግን ኣነ ዘምፃኹልካ ጉዳይ እዚኣ እያ፣ እዚኣ ትገብር ኣይትገብርን ዓይነት ነገር ተኮይኑ ግን ከምቲ ዝበልካዮ ትግራይ እንዳፍረስካ በብመዓልቱ ሰብ እንዳፈተንካ በይንኻ ትተርፈሉ ዕድል ምምችቻው እዚ ግቡእ ስለ ዘይኮነ ምናልባት ደጊሞም ክርእይዎ ዘለዎም ጉዳይ እውን ይመስለና። 17 ጉንበት 2018 ዓመተ ምህረት ድማ ኣብ ከተማ ኣኽሱም እቲ ግፋ ተጠናኺሩ ከም ዝነበረ ካብቲ ከባቢ ዝመጽእ ሓበሬታታት የረድእ። ኣብ ኣኽሱም ግፋ ኣርባዕተ መዓልቲ ገይሩ ካብ ዝጅምር ይብሉ ፍልፍላትና። ብገጠራት ጀሚሮም ንከተማ ኣትዮም ንዝረኸብዎ ብቐትሪ እናሓፈሱ ውዒሎም፣ ብለይቲ ድማ ገዛ ገዛ እናንኳሕኩሑ ቀትሪ ጠይቖም ዝሰኣንዎ መንእሰይ ምሸት መፂኦም ይወስድዎ ኣለዉ ኢሎም ኣለዉ እቶም ሓበሬታ ዘካፈሉና ወገናት። ብቕድሚ ትማሊ ምሸት ቅድስቲ ማርያም ሆስፒታል ኣከባቢ ድማ ሓደ መንእሰይ ኣምስዩ ገዝኡ እንትኣቱ ክሕዝዎ ኢሎም ከምልጦም ምስ በለ ብጥይት እግሩ ወቒዖም ናብ ሆስፒታል ከም ዝኸደ ሓበሬታ ኣለና ይብሉ። ጋዜጠኛ መድህን ገብረስላሴ ወሲኻ ከም ዝገለጸቶ እንተኾይኑ፣ እቲ ሕዚ ተጀሚሩ ዘሎ ግፋ ህዝቢ ካብ ምሽባር ወጻኢ ካልእ ውጽኢት ከም ዘየምጽእ እዩ። ብግፋ ዝጋደል ትግራዋይ የለን፣ ብግፋ ተወሲዱ ዘዐውቶ ቃልሲ እውን የለን ብምባል ኣብቲ ህዝቢ እውን ተቐባልነት ከም ዘይረኸበ ትሕብር። ምስቲ ናይ ምዕጻው ቤት ትምህርትታት ኣብ ቀረባ ግዜ ቀልጢፈን ኩላተን ናይ ውልቂ ይኹን ናይ መንግስቲ ኣብያተ ትምህርቲ ቀልጢፈን መደባተን ከጠናቐቓ ከም ዘለወን ዝወረደ መምርሒ ተተሓሒዙ በቃ ኲናት ይመጽእ ኣሎ እዩ ዝብል ብጣዕሚ ኣብቲ ህዝቢ መነባብሮ ድማ ካሊእ ምንጋዕ ካሊእ ጸገም ዝፈጠረሉ ኩነታት ኣሎ እና እቲ ትግራይ ዘላትሉ ሕዚ ብጣዕሚ ኣሰካፊ ኩነታት ኢልካ ትገልጾ እዩ። ከምቲ ዝበልካዮ እውን እቲ መንግስቲ መሊሰ እየ ዝበለ እቲ ብግዝያዊ ምምሕዳር ምምራሕ ወይ ከዓ ትግራይ ምቕፃል ጥፍኣት እዩ ዝበለ ኣካል ሕዚ እውን ናብ ጥፍኣት መንገዲ ዝወስደና ኣሎ፣ ናብ ልምዓት ድዩ ዝወስደና ኣሎ፣ እንታይ እዩ ዝገብረና ዘሎ ዝብል ነገር ምንም ኣንፈት ኣብ ዘይተቐመጠሉ መንገዲ ሕዚ እውን ገፊፍካ ወሲድካ ብዛዕባ መሬት መልሱ ኢና ንበሃል ይብሉ። መሬት መልሱ ማለት ቅድሚ ሕዚ ደኣ ዘይምልስዎ እዚ ኩሉ ሰራዊት ሒዞም ተነነን ኢሎም ከም ፃፀ ኣዲስ ኣበባ ክኸዱ ከለዉ ሲ ምዕራብ ትግራይ ሽዑ ደኣ ኣይተረኣዮምን ድዩ ዝብል ሕቶ እዩ ዝሓትት ዘሎ ሰብ። እቲ ቅድሚ ሕዚ ዝጠፍኡ ደቅና ኸ ኣብዚ ነጢዎም ከይበልኩምና ሕዚ ኸ እንደገና ደቅና ደሊኹም መፂኹም ዝብል ካብቲ ህዝቢ ሓያል ተቃውሞ እዩ ዘጋጥሞ ዘለና። ነዚ ተቃውሞ እዚ ድማ ብብረት ክምልስ እየ ማለት ድማ ነውሪ እዩ። ካብ ናይ ደርጊ ሻዕብያ ድዩ ተመሊሱ መፂኡና ዝብል እውን ኣሎ። ኣብቲ ናይ ሻዕብያ ግዜ ትግራይ ብዝነበረሉ እዋን ከምኦም ዓይነት እንዳ ምልሻ እዮም ወይ ከዓ እንዳ ወታደር እዮም ተባሃሉ ገዛውቲ ከምኡ ዓይነት ምንግልታዕ ይገጥም። ሕዚ ተመሳሳሊ ዝኾነ ስራሕ ስለ ዝግበር ዘሎ እቲ ህዝቢ ብጣዕሚ ብሓያል ተቃውሞ ሓያል ንደት እዩ ዘብል ዘለና። ፅቡቕ ውፅኢት እውን ኣየምፅን ካብ ዝብል ኢና እዚ ጉዳይ እዚ ነልዕሎ ዘለና። ገፊፍካ መናእሰይ ናብ ኲናት ምእታው ኣብ ትግራይ ይኹን ዓለም ለኸ ሕጊ ተቐባልነት የብሉን ዝብሉ ወሃብቲ ርእይቶ፣ እዚ ምናልባት ተመክሮ ተገይሩ ዝውሰደሉ ኣብተን ብጸሊም ታሪኽ ዝተመዝገባ ሃገራት እምበር ነቲ ህዝቢ ዝገልጽ ኣይኮነን ይብሉ። ስሩ ብመሰረቱ መንእሰይ ገፊፍካ ናብ ኲናት ምእታው ብኩሉ ዓይነት መለክዒ ብሞራል በሎ ብሕጊ በሎ ብዓለም ለኸ ኣሰራርሓ በሎ ብልምዲ በሎ ብሓፂሩ ነውሪ እዩ ብስሩ። እዚ ብግልፂ ክንገሮም ዝግብኦ ስሕተት እዩ፣ ነውሪ እዩ፣ ሕገ ወጥ እዩ። ከምኡ ዓይነት መንገዲ ክትከድ ለኽእሎም ሕጋዊ ማዕቐፍ እውን የለ፣ ዋላ ኣብ ትግራይ ዋላ ኣብ ኢትዮጵያ ዋላ ኣብ ዓለም ለኸ ልምዲ እውን። ሓደ ሰብ ኣእሚንካ ረዲእኻ ፈሊጡ ፈትዩ እንተለይ ኮይኑ ክቃለስ ዝግብኦ ኣገዲድካ እቲኻዮ ክተቃልሶ ናብ ሓዊ ናብ ሞት ናብ ስንክልና ክትመርሖ ኣይትኽእል። እዚ በቃ ዓለም ለኸ ስምምዕነት እዩ፣ ዓለም ለኸ መስርሕ እዩ፣ ኩሉ ዓዲ ዝኽተሉ ሕጊ እዩ ዳርጋ። ሓደ ሓደ ግዜ ዓድታት ኣለዉ ኦፍኮርስ ከም ኤርትራ ዝበሉ ዕድመ ልክዖም ኣብ መኸተ ኣብ ኣስቸኳይ ግዜ ኣዋጅ ኣብቲ እንታይ ይበሃል ኣዋጅ እቶ እቶ ድና ንብል ብትግርኛ ከምኡ ገይሮም ብሄራዊ ግልጋሎት ከም ሕጋዊ ግዴታ ናይ ኩሉ ዜጋ ገይሮም ፅሒፎም ብኡ መንገዲ እቶም ዜጋታት ኩሉ ዝተወለደ ኤርትራዊ ዝበፅሐ ኤርትራዊ ብምሉኡ ናብ ስልጠና ክኣቱ ናብ መኸተ ክኣቱ ናብ ገለ ዝገብርሉ መስርሕ ኣሎ። ንሱ ክንደይ ዝኣክል ብዓለም ለኸ ብርኪ ሽሞም ከም ለጥፍኦም ብሕማቕ ብፀሊም መዝገብ ከም ለስፍሮም ገለ ትፈልጥ ኢኻ። ስለዚ ኣብ ትግራይ ቅድሚ ሕዚ ባይዘወይ ፀግሽ ትግራዋይ ዝፍለጥ ብከምዚ መልክዕ ኣይኮነ። ትግራዋይ ፈትዩ ኣሚኑ ዋላ ውሑድ ናምበር ሃልይዎ ውሑድ ቁፅሪ ሃልይዎ ሲ እቲ ኮሚትመንቱ እቲ ናይ ዓላማ ፅንዓቱ እቲ ገለ ብዙሕ ገይርዎ ክቃለስ ክዕወት ገለ ኢና ንፈልጥ። እቲ ናብ ግፋ ኣትዮም ዘለዉ ብዕላማ ከረድኡ ስለ ዘይከኣል እዮም ዝበለ ተንታኒ ፖለቲካ ክንፈ ገብረ ዮሃንስ ድማ ምኽንያት መቃለሲኻ ናይ ቃልሲ ዕላማኻ እንተተነፂሩ ትግራዋይ ብድሌቱ ንምቅላስ ዝኣበ ኣይኮነን። እቲ ምኽንያት ፅሩይን ርኡይን ንፁር መቃለሲ ዕላማ ዘይምህላዉ ዘምፅኦ ሳዕቤን እዩ ኢሉ። ፖለቲካዊ መሪሕነት ስለ ዝኾንካ እውን ስለዚ ፖለቲካዊ ዕላማ እንታይ እዩ? መልሰሉ። ሕዚ 2012 ምዕራብ ትግራይ ኣብ ኢድና ነይሩ እዩ። 2011 ምዕራብ ትግራይ ኣብ ኢድና ነይሩ እዩ። ምዕራብ ትግራይ ጥራይ ምምላስ ዋስትና ኣይህብን። ፖለቲካዊ ኣጀንዳ ኣይኮነን። ክትቃለሰሉ ትኽእል ኢኻ እወ። ምክንያቱም ከም ብሄር ኢኻ ትጠፍእ ኣለኻ። ስለዚ ሎማዓንቲ መሊስካዮ ፅባሕ ክምንጥለካ ይኽእል እዩ። ሶ እንታይ ደኣ ኢኻ ክትገብር ዘለካ? ብዘላቒ ተጋሩ ከም ተጋሩ ምዕራብ ትግራይ ይኹን ደቡብ ትግራይ ይኹን ሙሉእ ትግራይ ውሑስ ኮይኑ ከመይ ይነብር ኢልካ ኣቕምጥ። ንሱ ምስ ኣቐመጥካ ሽዑኡ እንታይ እዩ ዘድልየካ እብለካ እኮ ኣለኹ። ኩሉ ትግራይ እንድሕር ፖለቲካዊ ኣጀንዳ ሃልየካሲ እሞ ብሄራዊ ኣጀንዳ እንተኮይኑማ ኩሉ ትግራዋይ ባዕሉ ክስለፍ እዩ። ኩሉ ትግራዋይ ሲ በዓል ዋና እዩ እያ። ምክንያቱም ክነብር እዩ ዝደሊ እያ። ምክንያቱም መንነቱ ዓቂቡ ክነብር እዩ ዝደሊ። ይጠፍእ እዩ ዘሎ። ኩሉ ዓይነት ውድቀት እዩ ዝገጥሞ ዘሎ። ከምኡ ይደሊ። ስለዚ ካብኡ ክወፅእ እዩ ዝደሊ። ሶ ኣቃለስ እንተኮይኑ መቃለሲ ኣጀንድኡ ብግልፂ ናይ ትግራይ መቃለሲ ኣጀንዳ እንታይ እዩ? ተን ኣጀንዳስ ክልተ እየን። ወይ ሓድሽ ምትዕርራይ ክንገብር ኢና ምስ ካልኦት መሓዙት ኮይና፣ ወይ ሃገር ክንኮን ኢና። ካብዚኣ እያ እታ ዲፕሎማሲ፣ ካብዚኣ እያ እታ ትኽክለኛ ምሕዝነት። ፖለቲካዊ ኣጀንዳ እዩ። መንግስቲ ክልል እዚ እዩ። ምውዳብን ምዕጣቕን ክልል እዚ እዩ። ብልፅግና ሲ መዲ ንምንታይ እዩ ዘይተዓወተ? ንምንታይ ዘይተዓወተ? ልዕሊ 1 ሚልዮን ሰራዊት ኣለዎ ሓቀ ናብ ትግራይ መፂኡ ዝጭፍጭፈሉ። ኣብዚ ጉዳይ ተወሳኺ ርእይቶ ዝሃበ ምክትል ኣቦ ወንበር ውድብ ባይቶና ዮሴፍ በራ፣ እቶም ኣብ መቐለ ብምሁራን ትግራይ ዝካየዱ ዝነበሩ ዋዕላታት ኣብ ህዝቢ እኹል ግንዛበ ስለ ዝፈጠሩ ህዝቢ ንምንታይ ዝበለ ኣተሓሳስባ ክሕዝ ስለ ዝገበሩን እዮም ይብል። እቲ ትማሊ ከም ድላዮም ዝፃወትዎ ዝነበሩ ህዝቢ ሎሚ ሓሲቡ ምንቅስቃስ ስለ ዝጀመረ እዩ ኢሉ። ትብቲ ኣብ መሬት ዘሎ ካብ ህዝቢ ዝተሓበአ ታእሽሙታት እውን ወፂኡ፣ ኩሉ ናብ ህዝቢ ወፂኡ። ካብ ህዝቢ ዝጠቕሞን ዘይጠቕሞን ፈሊጡ። ሕዚ እዞም ሓሳባት እዚኦም ኣብ መቐለ ዘይጠቐመ፣ ንዓቶም እዩ ዘይጠቐመ እምበር፣ ንህዝብማ ጠቒሙስ፣ ህዝቢ ዘዋፅኦን ዘየዋፅኦን ፈሊጡስ፣ ሕዚ እኮ ይርእይዎ ከለዉ ናብ ግፍዓት እዮም። ኩሉ ነገር እቲ ህዝቢ ይችሉ ምስ በሎም ናብ ግፍዓት እዮም። ንሶም ደልዮም ዝነበሩ ከምቲ ናይ ቀደም ዓፂኦም ኣፅኒሖም መፀካ በልዐካ እናበሉ ከዓ ህዝቢ እውን መሊሶም ከዓ ናብ መስዋእትን ናብ ህልቂትን ክወስድዎ እዩ ነይሩ እቲ ድልየት። እዚ ሃደሽደሽ ኢሉ ፈሪሱ። መንእሰይ ኖ ኣይንድልየኩም። ክሳብ ሕዚ እውን ጨቂንኩምና ኢኹም ፀኒሕኩም። ህዝቢ እውን ዘይፈለጥናኩም ፀኒሕና እምበር ህዝቢ ማሪእናኩም። እንታይ ክንገብር ምሳኹም ክንስለፍ፣ እንታይ ክንውስኽ? ኪዱ ክበሃሉ ዝገበረ እዚ መድረኻት እዚ እዩ። ንሳቶም እውን ዝፀልእዎ ዝነበሩ ከምዚ ክገብር ምዃኑ ስለ ዝፈልጡ እዩ እቲ መድረኻት። ሕዚ ኣብ መቐለ ዘይጠቐመ ዶ ኣብ ኣዲስ ኣበባ ክጠምቕ? ኣብ መቐለ ጠቒሙ። ህዝቢ ኣድሒኑ ክትብሎ ትኽእል ኢኻ ባይ እዚ መድረኻት እዚ። ህዝቢ ብስሩ እቲ ዋና ነገር ሓበሬታ እንድዩ። ሓበሬታ ህዝቢስ ክውስን እንተኾይኑ፣ እዚ የድልየኒ፣ እዚ የድልየንን ክብል እንተኾይኑ ሓበሬታ ይደሊ። ክፈልጥ ኣለዎ። ፈሊጡ እዩ ክውስን ዘለዎ፣ ኢንፎርም ዲሲዥን ማለት እዩ። ሕዚ ነቲ ህዝቢ ኢንፎርም ምግባር ወይ ከዓ ሓበሬታ ምሃብ እዩ ነይሩ እቲ ስራሕ። ብደንቢ ከዓ በፂሑ ሰሪሑስ ህዝቢ ችዱ ክብሎም ገይሩ። እታ ሓቀኛ ናይ ህዝቢ ድሌት እኮ ተራእያ እኮ እያ። ኣብ ተንቤን ተራእዩ፣ ዓዲግራት ተራእዩ፣ ማጨው ተራእዩ፣ መቐለ ተራእዩ። ዘይተራእየሉ ከባቢ የለን። ኢቭን ኣብቲ ዓፊኖም ከይትመፁ ናይ ኢሎም ዝኽልክልዎ ዝነበረ ከባቢ ባዕሉ። ኣብዚ ጉዳይ ሓሳብ ዝወሰኸ ሸዊት ውዳሴ፣ እቲ ኣብ ትግራይ ዝጀማምር ዘሎ ግፋ ዘምፅኦ ዓወት የለን። እቲ ዝግፈፍ መንእሰይ ጥራሕ ዘይኮነስ፣ ሊቃን ትግራይ መንእሰይ ማሕበረሰብ ድማ ከም ህዝቢ እዩ ክቃለሶም ዘለዎ ይብል። ሕዚ ሕዚ ከዓ እቶም ትማሊ ብቕት ትማሊ ንካልኦት ንሓመየሎም ነበርና። ንኣይቶም ፀላእትማ ኣስቂሎም ተገፊፎም እዮም ልመፁ ቁፅሪ እኮ እዮም፣ ከይኣመንሉ እኮ እዮም ናብ ጦርነት ልኣትዉ ዝበሃል ነበረ ናሬቲቭ። እቲ ተረኽ ንሱ ብሙሉእ ሕዚ ኣብ ትግራይ ክግበር ጀሚሩ እኒአ። እሱ ሓደ እንታይ ማለት እዩ? ነቲ ናይ ትግራይ መንእሰይ፣ ነቲ ትማሊ ፈትዩ ብፍቓዱ ፈቐዶ ግንባር ልኳሻሕ ዝነበረ መንእሰይ፣ ክንደይ ዋጋ ዝኸፈለ መንእሰይ፣ ሕዚ መሊስካ ንዓ ተገፈፍ፣ ንዓ ብግዲ ናብ ኲናት እቶ ግዛዕ ክትብሎ ከለኻ፣ ሓደ እንታይ ማለት እዩ ትርጉሙ? ካልኣይ ከምኡ ክገብሩ ብስሩ መን እዩ መሰል ሂብዎም? ንምንታይ እቲ ሰብ ከ ስቕ ኢሉ ዝሪኦ ኣሎ እዚ ኩነታት እዚ? በቃ ታማ ክንገብር ብልመስል መንገዲ ስቕ ኢሉ ኩሉ ሰብ ይዕዘብ ይሪኦ ኣለኹ። ዋላ እቲ ማሕበረሰብ፣ ዋላ እቲ ልሂቅ እየ ልብል ድሓር ብደንቢ ክንመፆ ኢና። ዋላ እቲ መንእሰይ እውን ማለት ክትሪኦ ከለኻስ እቶም ገፈፍቲ እዮም ልውሕዱ ካብቲ ልግፈፍ መንእሰይ ብቁፅሪ ተሪእኻዮ። ብዓቕሚ ተሪእኻዮ እውን ምንም ማለት ገፊፉስ ጠመንጃ እዩ ከዕጥቐካ። ስለዚ ብግዲ ጠመንጃ ሂቡ ናብ ድፋዕ ኣእትዩ ገለ ክትስዋእ ትስንከል ክሳዕ ኣብቲ ጫፍ ንሱ ከብፅሐካ ልኽእል እቲ መሰል ንሱ ንምንታይ ኢና ሂብናዮም? እንታይ ከ እዩ ትርጉሙ ብስሩ ልብል ነገር እስኪ ብኡ ክንጅምር እሞ ድሓር ብኸምኡ ጌርካ ልመፅእ ውፅኢት ኣሎ ዶ የለይ ድሓር ንወይኑ ክንሪኦ ኢለ እየ ፀግሸ። ግን ብሓፈሻ ብስሩ እቲ ናይቲ ምንቅስቃስ እዚ ናይ ሕግን ናይ ሞራልን ናይ ግዛዕን ኩነታቱ ከመይ ኢኻ ትሪኦ ኣለኻ እስኻ? እንታይ ይስምዓካ እዞም ዜናታት እዚኦም ክትሪኦ ከለኻ? ፅቡቕ። ማለት ሕዚ እቲ መጀመርያ መን ይገፉ ኣለዉ ዝብል ከፅንዕ ክጥይቕ ሞኪረ ነይረ። ናብ ብዙሓት ከባቢታት ደው ኢለ ክሓትት ሞኪረ ነይረ። ኣብ ከባቢ ማእኸላይን ዞባ ሰሜን ምዕራብ ትግራይን ምብራቕን ዝቐነየ ግፋ ናብ ዞባ ደቡብ ትግራይ ኣምሪሑ ከም ዘሎ እውን ተፈሊጡ ኣሎ። ኣብ ከባቢ ዛታ ግፋ ይጀማምር ምህላውን ካብቲ ቦታ ዝረኸብናዮ ሓበሬታ የመላኽት። ግፋ ብምሉእ ዞባ ክቕጽል ምዃኑ እውን ሓበሬታ ኣለና ይብሉ ፍልፍላትና። ኣብ መቻረ ዝተባህለ ከባቢ ብተመሳሳሊ ግፋ ተጀሚሩ ኣሎ። ኣብ ሰሞን ብምሉእ ዓቕሚ መናእሰይ ምግፋፍ ከም ትልሚ ተታሒዙ ኣሎ ይብሉ ፍልፍላትና። ኣብ ጉዳይ ግፋ ከይወፃና፣ ኣካል ተመዛባላይ ምዕራብ ትግራይን ዋና ኣሰናዳኢ ሓላፍን ትግራይ ፐብሊክ ሚድያ TPM ዝኾነ ጋዜጠኛ ኣድሓኖም ሰርፀ ብዛዕባ ግፋ ዝምልከት ምስ ሮማናት ኦንላይን ሚድያ ወግዒ ኣካይዱ ኣሎ። ካብ ዝተዛረቦም ቀንዲ ነጥብታት ኣብ ትግራይ ዝካየድ ዘሎ ግፋ ብጣዕሚ መደንገፅን መሕፈርን እዩ ኢሉ። ተመዛበልቲ ደቆም ብሓይሊ ካብ IDP ይግፈፉ ኣለዉ። ንኣብነት ካብ ሽረ IDP ብጣዕሚ ዘሕዝን መልክዑ ብሓይሊ ተገፊፎም ዝተወሰዱ ኣለዉ። ካብ ካልኦት መዕቆብታት እውን ይግፈፉ ኣለዉ ክብል ገሊጹ። ብተወሳኺ እውን ውቕዓት ተጋደልቲ ብDDR ዝተሰናበቱ ሰራዊት ከይተረፈ ኣብ ዓቕምኹም ቦታ ክትምደቡ ተባሂሎም ይግፈፉ ከም ዘለዉ እዩ ኣረጋጊጹ። ህወሓት ሕመቓት ትደራርብ ዘላ ኣብ ውሽጣ ብዘለዉ ንዓኣ ንምውካል ዓቕሚ ዘይብሎም ሰባት ስለ እትውከል እዩ ተባሂሉ። ነዚ ዝበለ ሃይለ ኣረፋይነ እቲ ውድብ ዘዝተለዓለ ይውክሎ እየ እናበለ ብሽም ውድብ ኣፉ ዘምፀሉ እንትዛረብ ሱቕ ኢሉ ምርኣይ ውድቀቱ ዘቀላጥፍ ምዃኑ ይገልጽ። ረኣይዎም እቶም ሕዚ ወፂኦም ህወሓት ወኪሎም ዝኸዱ ዘለዉ። ወኪልና ኢና ዝብሉ ዘይተወከሉ ዋላ ስቕ ይብሉ ህወሓት ካብኡ። ማንም እንስሳ ህወሓት ክውክል እየ እንተኢሉስ ክውከል እዩ ማለት ድዩ? ኣነ ይቅርታ ነቲ ቃላት ብጣዕሚ ስለ ዝሕመኒ እዩ። እቲ ውድብ እኮ በዓል ስዩም መስፍን ዝሓለፍሉ እኮ እዩ። በዓል መለስ ዜናዊ ዝሓለፍሉ እኮ እዩ። በዓል ኣባይ ፀሃየ ዝሓለፍሉ እኮ እዩ። በዓል ኣርከበ ዕቁባይ፣ በዓል ኣቦይ ስብሓት ዝሓለፍሉ እኮ እዩ። ከመይ ገርና ንወድቕ? ከመይ ገርካ ንድሕሪት ትኸይድ? ናይ ሞጎት ናይ ሓሳብ ውድብ እኮ እዩ። ተደሪብካ ይኽየድ። ይፅሕፉለይ እዮም ንዓይ እዚ በልፂግካ ኢኻ፣ ፀረ ህወሓት ኮንካ ኢኻ ይብለኒ። ከምኡ ኢሎም ዝፅሕፉ ደናቁር ኣለዉ። ደናቁር ምዃኖም ስለ ዝፈልጥ ግን ፈገግ ዝብል ዝኾነ ኢሞጂ እየ ዝልእኸሉ። ደናቁር ምዃኖም ስለ ዝፈልጥ። ደንቆሮ ደኣ እሞ እንታይ ክብል? እቶም ከምኡ ኢሎም ዝዛረቡ እየ ዝብል ዘለኹ እምበር ህወሓት ከምኡ እያ ኩላ ኣይበልኩን። ንፉዓት ከዓ ኣለውዋ እዮም። ምንም ጥርጥር የብሉን። ንፉዓት ስለ ዘለዉ ጥራሕ እያ ኤግዚስት ገይራ ዘላ እስካዕ ሕዚ። ንሳቶም ብፍረጃ፣ ብፀለመ፣ ብምጥቕቓዕ ናይ ምጥቕቓዕ ገምጋም፣ ብኻሊእ ብዕስለ ብኻሊእ እንዳተኸዱ ወሲንካ እንዳኣተኻ እንዳተገለሉ እንተኸይዶም ናብ ስርሖም ክኸዱ ይኽእሉ እዮም። እታ ውድብ ቀስ ኢላ ሓደ ሓደ ኣባላት ቤት ምኽሪ ውድብ ናጽነት ውድባዊ መስርሕ ብዘይተኸተለ መንገዲ ነዚ ባዕሎም ዘጽደቕዎ ኣንፈት ቃልሲ ክሒዶም ኢሉ ውድብ ናጽነት ትግራይ። እቶም ክሒዶም ዝበሎም ኣመራርሑ ብሄራዊ ሓልዮትን ብጻይነትን ብዘይብሉ መልክዕ ኣብ ልዕሊ መቓልስቶም ጸለመን ናይ ሓሶት ክሲ እናፈጸሙ ተዓዚብና ክብል ብትሪ ነቒፉ ኣሎ እቲ ውድብ። ውድብ ናጽነት ትግራይ ኣብዚ ቀረባ ኣብ ዘውፅኦ ጽሑፋዊ መግለጺ ከም ዝበሎ፣ ብመተሓዳደሪ ደንቢ እቲ ውድብ ኣቦ ወንበርን ምክትሉን ናይ ምቕያር ስልጣን ናይ ቤት ምኽሪ ምዃኑ ግልጺ ኮይኑ እናሃለወ፣ ሕገ ደንቢ ውድብ ጥሒሶም ነበር ኣቦ ወንበርን ምክትልን ኢሎም ምጽውዖም ከሲሱ። ቃልሲ ክንጅምር ከለና ከምዚኦም ዝበሉ ጸገማት ሰጊርና ክንሓልፍ ቃል ኣቲና ኢና ዝበለ መግለጺ ውድብ ናጽነት ትግራይ፣ ኣባላትናን ደገፍትናን ኣጋጢሙ ዘሎ ውሽጣውን ግዳማውን ጸገማት ብኣግባቡ ብምግንዛብ ቃልሶም ብዝለዓለ ወነ ክሕይሉ ጸዊዑ። ኣቦ ወንበር ውድብ ናጽነት ትግራይ ዶክተር ደጀን መዝገቦም ንላንዳ ሪፖርት ኣብ ዝሃቦ ቃል፣ ብልጽግና ብገበን ጆኖሳይድ ትግራይ ዘሕትት ፓርቲ እዩ፣ ኣይንመሓዝዮን፣ ቦግታ ጸለመ ይፍጸመና ኣሎ ምባሉ ይዝከር። ንሻብዓይ ሓፈሻዊ መረጻ ተመዝጊቦም ካብ ዝነበሩ ውድባት እቶም ሽዱሽተ ካብ ውድድር ወጻኢ ከም ዝኾኑ ተረጋጊጹ። ሕጹያት ኣመዝጊቦም ምልክት መሪጾም ካብ ዝነበሩ 48 ውድባት ፖለቲካ እቶም ሽዱሽተ ብሰንኪ ዝተፈላለዩ ምኽንያታት ካብቲ መረጻ ወጻኢ ከም ዝኾኑ ትግራይ ስትሪም ሚድያ ኣረጋጊጻ ኣላ። እቲ ቦርድ ናይ ድምፂ ወረቓቕቲ ኣብ ወጻኢ ሃገር ሕቲሙ ምስ ወደአ ናይ ሎሚ መረጻ ኣብ መንጎ እቶም ዝተረፉ 42 ውድባት ጥራሕ ከም ዝካየድ ኣፍሊጡ ኣሎ። ካብቲ መረጻ ወጻኢ ዝኾኑ ውድባት እቶም ሰለስተ መሰረቶም ኣብ ክልል ትግራይ ዝገበሩ ኮይኖም፣ ንሳቶም ድማ ኣብ ትግራይ መረጻ ብዘይምክያዱ ምኽንያት ኣብ ውድድር ዝወጹ ዲሞክራሲያዊ ስምረት ትግራይ ስምረት፣ ትንሳኤ ሰማዕ እንደርታን ትንሳኤ ስርዓት ቃንጪ ሓቅን እዮም። እቶም ዝተረፉ ሰለስተ ውድባት ድማ ብሰንኪ ውሽጣዊ ምክፍፋል መሪሕነት፣ ክርክር ቤት ፍርድን ሕጹያቶም ዝተሰረዘ ኢትዮጵያ ሶሻል ዲሞክራሲያዊ ፓርቲ ኢሲዲፓ፣ ብሰንኪ ድሕረት ጸብጻብ ኦዲት በጀት ምዝገባኡ ዘይተዓወተ ሲዳማ ፌደራሊስት ፓርቲ ሲፌፓ፣ ከምኡውን ምኽንያቱ ብንጹር ኣይፈልጥን እየ ብዝበለ ኩነታት ካብ መረጻ ዝተሰረዘ ንቦርድ መረጻ ዝወቅስን ጋምቤላ ህዝቦች ነጻነት ንቅናቄ ጋህነን ምዃኖም ተፈሊጡ ኣሎ። ካብ ጉዳይ መረጻ ከይወጻና፣ ሕብረት ኣውሮፓ ነዚ ናይ ሎሚ ዓመት መረጻ ኢትዮጵያ ከም ዘይዕዘብን ወግዓዊ ልኡኽ ዓዘብቲ ከም ዘይሰድድን ብጽሑፍ መልእኽቲ ሰዲዱ። ፋኖ ን2 ሰዓታት ኣብ ዘካየዶ ውግእ ሓንቲ ሬጅመንት ብልጽግና ከም ዝደምሰሰን ፋኖ ንጀነራል ኣስናቅ ኣይተነው ከም ዝቐተሎን ምጽብጻብና ዝዝከር እዩ። ምስዚ ተተሓሒዙ ድማ ሰዓት 3 ቅድሚ ቀትሪ ኣብ ኣዲስ ኣበባ ኣብ ዝርከብ ቅድስት ስላሴ ቤተ ክርስቲያን ብዓብዪ ጸጥታን ስነ ስርዓትን ስነ ስርዓት ቀብሩ ዝተገበረ መንነቱ ዘይተገለጸ ሰብ ንሱ ክኸውን ይኽእል ዝብል ጥርጣሬ ወጺኡ ነይሩ እዩ። መራኸቢ ሓፋሽ መንግስትን ሰበ ስልጣንን መንነት ናይቲ ዝሞተ ሰብ ክሳብ ሕዚ ብግልጺ ክገልጹ እንተዘይከኣሉ እውን ናይ ዓይኒ መሰኻኽር ፍልፍላት እቲ ትማሊ ዝተቐበረ ጀነራል ኣስናቅ ኣይተነው ምዃኑ ኣረጋጊጾምና። ብኻሊእ ዜና ኣብ ቤንሻንጉል ዝንቀሳቐሱ ጸረ ብልጽግና ሓይልታት ሓንቲ ቀበሌ ተቖጻጺሮም። እቶም ሓይልታት ኣብ ዞባ መተከል ከባቢ ግልገል በለስ እትርከብ ቀበሌ እዝባጉና ብዘካየድዎ መጥቃዕቲ ከም ዝሓዝዋ እዮም ኣፍሊጦም። ዝምድና ኤርትራን ኢትዮጵያን ክመሓየሽ እንተኾይኑ ጉዳይ ዶብ ብግዝያዊ ስምምዕ ክድቅስ ከምኡውን ንተጠቃምነት ወደብ ዓሰብ ስምምዕ ክግበርን ከም ዘድሊ መንግስታዊ ትካል መጽናዕቲ ኢትዮጵያ ገሊጹ። ኢንስቲትዩት ጉዳያት ወጻኢ ኢትዮጵያ ሎሚ ኣብ ዘውጽኦ መግለጺ ኣብ ውሽጣዊ ጉዳያት ዘይምትእትታው ዘውሕስ ጸጥታዊ ስምምዕ፣ ንስግረ ዶባውን ንግዳዊ ቁጠባን ወፍሪ ዝገዝእ ምርድዳእ ከምኡውን ንኢሚግሬሽንን ጥርናፈ ቤተሰብን ዘመሓድር ስምምዕ ክትግበር ኣሚሙ። ብዛዕባ ፖለቲካን መሪሕነት ኤርትራን እውን ጽሑፍ ደቂቕ ትንተና ሂቡ ኣሎ። ይኹን እምበር መንግስቲ ኢትዮጵያ ዘቕርቦም ዘሎ ጠለባት ብመንግስቲ ኤርትራ እናተነጸጉ ይቕጽሉ ኣለዉ። ኤርትራን ግብጽን ሓበራዊ ልምምድ ሓይሊ ባሕሪ ከካይዳ እየን። ብመሰረት ምንጭታት ጋዜጣ ኣልዋንያ፣ ሓይሊ ባሕሪ ኤርትራን ሓይሊ ባሕሪ ግብጽን ሓበራዊ ልምምድ ሓይሊ ባሕሪ ከካይዳ ምዃነን ተፈሊጡ። ዕላማ እቲ ልምምድ ሓይሊ ባሕሪ ምሕያልን ምውሓስን ጸጥታ ዞባ ቀይሕ ባሕሪ ምዃኑን ምክትል ኣድሚራል ኮማንድ ኣሽራፍ ኢብራሂም ዓጥዋ ገሊጹ። ኤርትራን ግብጽን ብፍላይ ኣብዚ ቀረባ እዋን ሰላምን ጸጥታን ዞባ ቀይሕ ባሕሪ ንምርግጋጽ ዝተዋደደ ምትሕብባር የካይዳ ምህላወን ይፍለጥ እዩ። ነስዒቡ ድማ ኢትዮጵያ ግብጺ ትኸበኒ ኣላ ክትብል መግለጺ ምውጻኣ ዝዝከር እዩ። ብመሰረት ሓደሽቲ ጸብጻባት ሓይልታት ኣሜሪካ ኣብ ደቡባዊ ኢራን መጥቃዕቲ ከም ዘካየዱ ተፈሊጡ። እዚ ስጉምቲ እዚ ኣብ ከባቢ መተሓላለፊ ባሕሪ ሆርሙዝ መዓድን ንምውጻእ ዝፍትኑ ዝነበሩ ጀላቡን ወታደራዊ መዓስከራትን ዘነጻጸረ ምንባሩ ፔንታጎን ኣፍሊጡ። እዚ መጥቃዕቲ እዚ ከም መከላኸሊ ስጉምቲ ከም ዝተወሰደ ምዃኑ ንዝነበረ ውዕሊ ተኹሲ ጠጠው ምባል ማለት እውን ሲስፋየር ዘፍርስ ከም ዘይኮነን ወታደራዊ ወሃቢ ቃል ኣሜሪካ ኣረጋጊጹ። ኣብ ርእሲ እዚ ልኡኽ መንግስቲ ኢራን ንዝተፈላለዩ ኣገደስቲ ጉዳያት ብፍላይ ድማ ንመደብ ኒውክሌርን ንኣተሓሕዛ ሃፍቲ ንብረትን ንምዝታይ ኣብ ኳታር ዑደት ክገብር ኣትዩ ኣሎ። ፕሬዚደንት ትራምፕ ብወገኑ ኣብ መንጎ ክልቲአን ሃገራት ስምምዕ ንምብጻሕ ዘሎ ተኽእሎ እናዓበየ ከም ዝኸደ እኳ እንተገለጸ፣ ብቕልጡፍ ስምምዕ ንምፍራም ግን ከም ዘይህወኹን ግዜ ኣብ ጎኒ ኣሜሪካ ከም ዘሎን ብምግላጽ፣ ንጽኑዕን ትርጉምን ዘለዎ ስምምዕነት ከም ዝጽበ ገሊጹ። ኣብ ከባቢ ሊባኖስ ድማ እስራኤል ኣብ ልዕሊ ሂዝቦላ ተካይዶ ዘላ መጥቃዕቲ ቀጺሉ ስለ ዘሎ፣ እቲ ኩነታት ገና ስክፍታ ዝፈጥርን ተለዋወጥን ኮይኑ ይቕጽል ኣሎ። ኣብ መወዳእታ ጋንታ ወልዋሎ ናብ ጸወታ ፍጻመ ጽዋዕ ኢትዮጵያ ሓሊፋ። ጋንታታት ትግራይ ዘራኸበ ግጥማት ፍርቂ ፍጻመ ጽዋዕ ኢትዮጵያ ኣብ መንጎ መቐለ 70 እንደርታን ወልዋሎ ዩኒቨርሲቲ ዓዲግራትን ዝተኻየደ እንትኾን፣ ኣብ ስሩዕ 90 ደቂቓ ድማ ማዕረ 0-0 ብምፍልላይ ናብ ፍጹም ቅላዕ ዘምርሓ ኮይነን፣ ጋንታ ወልዋሎ ዩኒቨርሲቲ ዓዲግራት ብፍጹም ቅላዕ 7-6 ብምስዓር ናብ ፍጻመ በቒዓ። ጋንታ ወልዋሎ ዩኒቨርሲቲ ዓዲግራት ናብ ፍጻመ ጽዋዕ ኢትዮጵያ ምብቃዓ ስዒቡ ታሪኽ ስራሕቲ ንግዲ ጉና ንኻልኣይ ተኻፊላቶ ኣላ። ጋንታ ወልዋሎ ዩኒቨርሲቲ ዓዲግራት ሎሚ ንኢትዮጵያ መድን ምስ ሲዳማ ቡና ብዘራኸብ ጸወታ ምስ ዝሰዓረት ጋንታ ንፍጻመ ክትጻወት እያ። ክቡራት ተኸታተልትና፣ ንሰዓት ዝሓዝናዮም እዋናውን ኣገደስትን ሓበሬታታት ነዞም ተኸታተልኩሞም ይመስሉ ነይሮም። ብኣቀራርባናን ትሕዝቶናን እንተፈቲኹምና ሳብስክራይብ ብምግባር ሕለፉ። ሰላም ንህዝቢ ትግራይ፣ ሰላም ንኹሉ ወዲ ሰብ።